دندن إنا مخلالي وعمريرو وكورجن همل سجى ندها فاتكيرو دندن إنا مخلالي وعمريرو وكورجن همل سجى ندها فاتكيرو ورلا نقل ليل أنا نقل جراتك إلى حلبة انقسو وريفيت وشرفن أباي كل انقسقسو أباي كل انقسقسو أباي كل انقسقسو قرارة شخري وكداد الوانترا وتقوتو كدم نقب وأباي لقال سرفلو إنا عقلو تحسيرو إنا عقلو بندقوهم بنقر شخصهم بحبل نخبل نسدر تقتلت لبا نخلت قلب لنا أسبت قنين ولا وليد الدرب وانت ليغلب وانت للا بلد برقن لنا أقول النرمتان لا قشتبلتن لا قشتبلتن ورا مريح قليل كل وجه من سنن وسورة رخاء ونيوان أخلالي بلدت فراخاتي متابي الشحلاني وبريلة فردا بري وراك لانا وقوة تمسن كنا قنايا كرا شكال وقت شيرن إرنوغ الأكبارا انبتي دبلدي در بحر دكستلا ينن قنر أردد قفر الكستلا ينن قنر قنا مساقلي مكلا سلام تخطات نايز channel كما يتخونوا صبوكت كونوا ناي وترو تمنيتنا يولمون كم وترو أقدس زيناتاتن تنتنان حزنا لكم قريبنا لنا كسام مودة تامسانا كتصونوا بخبرنا عدمكم بعالم درجة أقدس معبالتات كن فتنينا تكنولوجي كاوي قطباوي وتهدراوي شرك النتاوي متفنانن قدم كن رينا أبقر بيت ناس قبر زلوتن كلن شرح عندما بخالق كن فتنينا لايك مقبار سبورت مقبار سبسكرايب مقبار بمقبار نزي channel كتدقفو ندخلوا نقبر تعار دماء كتحجزوا نعدمكم نوبي سفيز وخنا بزعبا زوبانا أقدس معبالتات سلزلو نعوون كن رياكم فتنينا مجمر ياقن بازي والثاني لنفس وقفناكم فلتو زلنا حبريتا زبلو نجمرينا let's start here زياناتي مغري هجي نابتنا زوبانا قداي تنسقرينا مالتيو The United States is pleased with the adoption today of Resolution 2023, imposing additional sanctions on Eritrea for its failure to comply with its obligations under previous Security Council resolutions, including 1907, passed 2 years ago. This resolution underscores the كم تري واد اللهم زي سوزان رايس بالحنتي دمنيات صلايتنا حزب إيرترا زخونت بوليتيكا يعني أمريكا أبتعتي دونالد أبتعتي معدراناي باراك أوباما نملسن التي أجندنا أمريكا نمسس هاي قبل إيرترا زقبرتو قدا زخوني يكون زيت بتن زخوني مرقا قصكي حزت بشبت نخالوت أفراريهان شناخيران إيرترا كم تقد زقبرت نورمال الجدا دي كونها تزعن جدا كتورد زخالت بوليتيكية مچم إيرترا واقع خفيلة جنا موداتا تزربا أبز سمعوه حجي in the Horn and its support for terrorism. It strengthens the provisions of 1907 and imposes additional obligations on Eritrea, limits its ability to continue to use the mining sector and the diaspora tax to fund its illicit activities. A good affirmation of the unity of زي قدا زخ قبرو خلو قال سبالو زيردو بزعما سيالو زيردو كما يجرو مقدا جيرو مسيلكم زيهم حسيبهم إيرترا من جتو تخابيلو اسكاليست قبرو ما اكزاكتلي لهم هذا كاب دياسبورا زمت بزح حزب دقه سلازلو نعدي سدديو سلازي زمن جتوت نايت منقسي كيليت قتلوا بيت قبرو كالاي معدنات ناتو كيل ذات وان تو سلازي زخونه يخون اتاو زي بلو منقسي
بقررو حيس كاخد قتل خمسة لك هذا عواجنا كوينات يزبع منجنا يقطبون منجنا يتوتون نحد هاجر تعطي خايو عقم مثل زي بالمر كوينات يبل إليها كويج زخل تعرفين إيش بيان تقبلون له بقررونا سلة تحازنا هنا كوينات كن وجب له إيرتراجن كاب قررون العلي بقررو حيس زي كورس قبل قررونا إيرترايم بخلي تجرم رجيس أم دويلهم نيرم أمريكا ترايك كنا مش مساحات أجرات تشاركهم سلازم تاريخ زي تاريخ أو جهة قبل الإسبير تراي أبزج حليفهم كزار بقولو نال شباب حجزون دي زبل نيرم سمعوا. Pleased that we heard from the leadership of the IGAD states this morning, who were unanimous in underscoring their concern about the threat posed by Eritrea and their call upon the Council for stronger sanctions. Mr. Roman, are you aware that we are sending $40 million a week to the Taliban? Yes, sir. Can you name other instances of foreign aid going to terrorist organizations? We have assisted Al-Shabaab in Somalia. There's been instances of the Khamsi network in Sudan, Hamas, Islamic Jihad, Hezbollah, Kataiba, Hezbollah. 1907. نسان إيرترا كسيسات غطس بزين إيرترا نال شباب يحجز على إلى تخصص تجنزب كاس كمان يدبني الرال شباب بعلم USAID and she knows exactly نزك السمع كلها حرق عن الناس جن في الكاب but it is what it is man. It's a very sad story. US did everything in its power to break a nation that committed the worst crime possible. They were too independent. It all started when the US backed Ethiopia's control over Eritrea, even after Eritreans fought for their independence for ኤርትራ ትዓበየ ገበን ስለ ድፈጸመት እዩ ዓቢ መቕጻዕት ወሪድ ዋይልዎ ትገበን ከስከ ናጻ ክንከውኒና ብናትኩም ድፊትን ብናትኩም ታዲድን ክንከይድ ኣይኮናን ብምባል ስለ ዝገለጸት ኤርትራ ትዓበየ ገበን ስለ ዝፈጸመት ናቱ መቕጻዕት እዩ ዝኹሉ ገዳ ዕፅዋን ክባን ንኤርትራ ክሳብ ሕጂ እውን ዘሎ ጸገም ካብ ዝተበገሰ እዩ ስለዚ ኦባማ ናቱ ተካይ ጆ ባይደን ማለት እዩ እዚኦም سورم كاب واشنطن كتفخلون إيرترا صبغ ترايك مصازغل حماق كمصايكلني مغنياتو اتزخفن زحمقن حليفاتو لإيرترا اتتصبغ دما بحج نصبيو امبار ازي نغرات ازي إيرترا ناب صبغ تخيد كم زلا استسمعهم انت يبللو سمعوا ሁኔታ በዓለም ማህበረሰብ ዘንድ ፍትሃዊ ጥያቄ መሆኑ ግንዛቤ ያገኘ እንዲመጣ አስችሎናል። የጊዜ ጉዳይ ካልሆነ የቀይ ባህር ማህበረሰብ አባል መሆናችን የማይቀር ይሆናል። ይህ የብሔራዊ ፍላጎታችን በሰላማዊ አኳኋን እንደሚሳካ ተስፋ እናደርጋለን። ክቡራትና ክቡራን፣ አሁን ያለው የውጊያ አውድ በጦር ሜዳ ጥይት ከሚተኮስበት ፍልሚያ በላቀ ሁኔታ በስነ ልቦና ጦርነት ወይም በሳይኮሎጂካል ዋርፌር ተቀናቃኝን ማዳከም ላይ ያተኮረ ነው። ይህ የውጊያ ስልት የኢትዮጵያ የውጭ ጠላቶችና የውስጥ ተላላኪዎቻቸው በከፍተኛ ደረጃ ተቀናይተው እየሰሩበት ያለ ስልት ነው። የኢትዮጵያውያን መከላከያ ሰራዊት كم تريوا زلهم حلقة ستاف ناي إثيوبيا ناي قدم مروخ حلقة ستاف كغون تزعبي زغبرو تاريخ انتلو بسراويت ناي إيرترا سلز تمارخيو مروخ سلزخونه تراين بركال نسو زفرسو جنبار نسو زبرو دفاع نسو زمزغبا عوت يلن شعبيا ماريخو كابو سلز دحنغن جغننتيو نسو ترايغنا يكون بزحات وتدراوي مكنات ناي إثيوبيا تزعبي فيلد مارشال أبصح وزلو وده جوك مان فيلد مارشال كبهال زقبوم ناير ترايم عبيت دفاعات براشا استحجز زفرسو دار السايد انت يزبل زلسكي ابتنايك بحر فورم ابال النتنا زي ترفينا يجزي حتى انت داي كويني بلالو ابال نايك بحر خد كون ابقى بحر زلخا خد كون لكا سلازي اثيوبيا ابقى بحر نخد ما تدخلوا بين يكون زغلتلكا بجبتي بإيرترا ويوم بالسودانيو حليفهم وين بجبت غيرهم وين كبصحوا خلو من البعض بسوماليا وين كبصحوا خلو يمنياتو سوماليا وين أكال نايتي ريتسي فورم سلازخونت سلازي إثيوبيا أكال نايك أي بحري مخانا أي ترفنين تخونه بسلام يخون تسفان قبر زي روي زخونه مفرره ناي نابير تراي زغنا مالت قال بزو حبيبه كتب له تخل نغرا يكونن مغنياتو
كال انتاي زبل زلو نايلومي زبن تزبرت عودو كينات زبهال بدروناتن بميسايلاتن بوتادراتن هيكون كانت واغو انتاي دا I think كم قال غيرو يمصيفهم يبمو psychological warfare يزبل زلو ابز psychological warfare دما اب وشت ኢትዮጵያ ንኢትዮጵያ ተዛዕበየ ሓደጋ ኮይኑ ዋደሎ ንስዩ ጸላእቲ ኢትዮጵያ ከም ድማ ናቶም ተላኣኽታ ውሽጢ ኢትዮጵያ ዘለው ብጸላእትና ዝምወሉ ዘለው እጂ ንዓብዩ ናብ ግብጽ ዘተኮረ ክኸውን ይኽእል ግን ንኤርትራው ኣብ ግምት ኢቲኻ ብዙሕ ነቲ ፋኖ ኤርትራ ትድግፎ ዘላ ዝብል ዘረባ ስለትሰምዕ እዚ እውን ናብ ኤርትራ ዝዘዘየ ክሲና ንሰምዕ ዘለና ስለዚ ነዚ ብእንግሊሽ ተርጉሞም እውን ቅዱሳት ኤርትራውያን ናብ ሶሻል ሚዲያ ይዝሩ ኣለው that's important ምክንያቱ ከም ኤቪደንስ እውን ክቕመጥ ስለ ዘለዎ እዞም ሰባት እዚኣቶም እንታይ ዓይነት ምዃኖም ምግንዛብ የድሊ እዚ again እቲ ናይ ዓወት ናይ ዓድዋ ዓወት ዘመዝገብናሉ ንዑ ኢና ንገብር ዘለና እናበሉ ከለዉ እቲ ፕራይም ሚኒስተር እውን ተመሳሳሊ መልእኽቲ ኣመሓላሊፉ ስለዚ ኩሉ ግዜ ንኢትዮጵያ ንሰላም እያ ትፅዕር ንሰላም ናፃዕረት ንኩናት ክታቱ ይደልን እያ ግን እቶም ጸላእትናትና ንዓና ነቲ ድሌታትና ጥሒሶም ክመፁ ከለዉ ግብረ መልሲ ንክንህብ ንግደድ ኢና ኣብቲ ንህቦ ግብረ መልሲ ድማ ዕውታት ኮይና ኢና ንወፅእ ዝብል ዘረባ እውን ካብቲ መልእኽቲ ናይ ፕራይም ሚኒስተር ተሰሚዑ ማለት እዩ ስለዚ እዞም ሰባት እዚኣቶም ናይ ኩናት ነጋሪት ከበሮ ሓምሓም ይሃርሙ ከም ዘለዉ ኢና ንርኢ ዘለና እዚ ርኡይ ቅስቃሰ ንኩናት ኢና ንርኢ ዘለና በቲ ኩሉ መንገዲ ዝብልዎ ዘለው ኣገይ ናይ ኩናት ድሌት ከም ዘለዎም ወላ እውን ብኣካል ክዋጉ እንተዘይደልዮም ንኩናት ዝቕስቅስ ቋንቋ ይጥቀሙ ከም ዘለዉ ኢና ንርኢ ዘለና ንለባም ኣምተሉ እዩ ንዓሻኻ ደርጓሓሉ ስለ ዝኾነ ይእምቱ እዮም ዘለዉ ብዓቕሞም እንታይ ስለ ዝሓሰቡ እንታይ ስለ ዝኣመኑ ዊዶኖም እዚ ከምዚ ኢሉ ንሃለዎ ከሎ ናቶም ተፃራሪ ሓይሊ ዝኾነ ግብፂ ዝብሎ ዘሎ ድማ ከስማዓኩም እየ መጀመርያ ግን እቲ መንግስቲ ጥራይ ኣይኮነን ከምኡ ዝገብር ዘሎ ሰፊሕ ዝኾነ ፕሮፓጋንዳ ኢና ንሰምዕ ዘለና ፎር ኤግዛምፕል እዚኣ ስምዕዋ ሩ አሁን ስልጣን ላይ ሲመጡ ይህን አጀንዳ አቀነቀኑት እንጂ ኢህአዲግ የባህር በር የሚባል ነገር መስማት አይፈልግም። ያን የሚያነሳበት ጠላቱ ነው። ኢትዮጵያም የባህር በር ይገባታልም ብሎ ማያስብ ኢትዮጵያ የባህር በር ይገባታል ብሎ የሚያስብን አካል ተስፋፊ አድርጎ እንደ ቅኝ ገዢ ነው የሚቆጥረው። ኢትዮጵያ የባህር በር ይገባታል በየትኛውም አይነት መንገድ ኢትዮጵያ የባህር በር ይገባታል የኛ አጀንዳ ነው። መንግስት ደግሞ የሚያስፈጽም ከሆነ ይደገፋል። ሞቲቭ እንዲህ ነው እያለ ላለመቀበል ራሳችንን ለመቃወም ወይም ተቃውሞ ቦታ ላይ ለማስቀመጥ ማመቻቸት ያለብን አይመስለኝም። ስለምንታይ ነዚኦም ሰባት እዚኣቶም ዘምፃልኩም ዘለኹ እቲ ናይ ኣፍ ደገ ባሕሪ ዝብል ኣጀንዳ መንግስቲ ኣብ ብጥራይ ኣይኮነን ዝፈትዎ ክትፈልጡ ዘለኩም ብዙሕ ኢትዮጵያዊ እውን ዝፈትዎ ኣጀንዳ እዩ ተርዲኹም ኣለኹም that's a very important ሓደ ኣገዳሲ ባእታ እንተሎ ኣብዚ ኩነታት እዚ ኣብይ ኣሕመድ ወላ እኳ ከምቲ ድሌቱ ስለዘይከደሉ ዘሎ ዳእቲ ኣጀንዳ እምበር ንዝበዝሐ ኢትዮጵያዊ ልቡ ክትንክፍ ትኽእል ኣጀንዳ ምዃና ፈሊጡ እዛ ናይ ኣፍ ደገ ባሕሪ ትብል ሸንኮለል ዘብላ ዘሎ ብመሰረቱ ናብ ኤርትራ ዘቕንዐት እያ ነይራ ተርዲኹም ኣለኹም ብሶማልያ ዶ ብገሎ ዶ ዳ ይብሉ እምበረይ ኣብ ውሽጦም ድሕሪ በርቢርካዮም ኩላቶም ሓንቲ መዝሙር ወይ እውን ሓንቲ ደርፊያ ዘላቶም ሳ ድማ ናብ ኤርትራ ዘቕንዐ እዩ ስለዚ እቲ ኣጀንዳ ናቶም ናይ ኤርትራ ሓንቲ ካልእ ቪድዮ ላብዚኣ ብዙሕ ግዜ ዘዝርዋ ዘለዉ ታሪካዊ ምክንያታት ኣለዎ ናይ ግብፅ ደገፍ ንኤርትራ ግብፅ ኤርትራን የደገፈችበት ብዙ ታሪካዊ ምክንያቶች አሉ። ወይ ደገፍ ተዳእ ነይሩ ኮይኑ ንኤርትራ ከም መጓጠይ ንኢትዮጵያ ቅሳነት መክልኢ መሳርሒ እምበር ግብፃውያን ኤርትራን የደገፉበት ወይም ግብፅ ኤርትራን የደገፈችበት ምክንያት ኢትዮጵያን ሰላም ለመንሳት ነው፣ ለኢትዮጵያ ስራ ለመስጠት ኤርትራ ናጽነታ ክትረክብ ሞ ልኡላውነት አረጋጊጫ ክትነብር ትኽእል ዝብል ሐሳብ አይነበረን። ኤርትራ ነፃ ሀገር ትሆናለች፣ ሉዓላዊ መሆና በሰላም ትኖራለች ብለው አይደለም። ሓደ ካብ ዓቢ ስትራቴጂያዊ ጸገም ግብፂ ናይ ኒል ማይ ዋናው የግብፅ አጀንዳና ስትራቴጂካዊ ጉዳይ የአባይ ውሃ ነው። ኣብዚ ማያት ዝህሉ ቁጥጥር ናይ ግብፂ ብዘይ ምርግጋ ናይተን ኣብ ውሽጢ ግብፂ ፖለቲከኛታት ናቱ ብሓፈሻ እዛ ዘረባ ናይ ፕሬዚደንት ኢሳያስ ብዙሕ ግዜ እዮም ዘዝርዋ ምክንያቱ ፕሬዚደንት ኢሳያስ ነቲ ኩነታት ናይ ግብፅን ኢትዮጵያን ብዕምቆት ከም ዝርድኦ ካብዚ ካ ትርድእ ሕጂ ዘይኮነስ ወላ ካብ ነዊሕ እዋን ኣብ መንጎ ግብፂ ዕላማታት ናይ ኤርትራ ንክትሕግዝ ዕላማ ነይርዋ እዩ ኢትዮጵያ ዝተዳኸመት ክትከውን ካብ ቀደም ስለዚ እዚ ሕጂ ዝገብርዎ ዘለዉ ሓድሽ ነገር እውን ኣይኮነን
حدش ستايل ونا يكونن بزي زي سموسكي needs more trade routes. Ethiopia's recent interest in Red Sea access isn't just about economic growth. It's also about overall geopolitical influence and partly driven by Saudi-UAE rivalry. But there's another factor at play, domestic politics. Abiy Ahmed's government, struggling with ethnic conflicts and economic challenges, sees the Red Sea debate as a way to rally nationalist sentiment. By pushing the idea of reclaiming sea access, Abiy is attempting to unify Ethiopians under a common cause, population growing at breakneck speed. So abzi ብዙሕ ነገር ኣሎ ኣዛራቢ ዝኾነ ንኣብነት እቲ ናይ ኢማራትን ስዑድያን ራይቨለሪ ወይ እውን ኣብ መንጎን ዘሎ ውድድር ነቲ ኣብ ቀይሕ ባሕሪ ዝግበር ዘሎ ቴማ ኣገዳሲ እዩ ስዑድያ ዋላ እኳ ኣክቲቭ ጌም ትፃወት ተደየላ ኢማራት ነቲ ከባቢ ቀይሕ ባሕሪ ክትቋፀሮ ድሌት የብሎምን ስለዚ ኣብ ዝተፈላለየ ኩነታት ኣብ ናይ ኤርትራ ሕጂ ናይ ኤርትራ ናይ ኣሰብ ጥራይ ዘይኮነ ኣብ ጉዳይ ናይ ሱዳን ድሮ እቲ ኢማራት ትፃወቶ ዘላ ወይ እውን እቲ ዝግበር ዘሎ ኩነታት በብዙሓት ሃገራት ናይ ዓረብ ደገፍ ይረክብ ከም ዘየለን ሃገራት ዓረብ ድማ ነቲ ኣካይዳ ኣብዘን ሃገራት እዚአን ዝግበር ዘሎ ይኹንኖን ጠጠው ክብል ይደልያ ከም ዘለዋን ብተደጋጋሚ እየን ዝገልፃ ዘለዋ ግን ከምዚ ዘለናዮ መድረኽ መን ንመን ከስምዖ ይኽእል መን ንመን ክሰምዕ ይኽእል ብኸመይ ክትከይድ ትኽእል ዝብል ዝኾነ ይኹን ዝተጨበጠ መልሲ ክትረኽበሉ ትኽእል ጉዳይ ኣይኮነን ኣብነት ኣብዚ ኤርትራዊ ኣክቲቪስት ኣውፂዋ ዝነበረ ለንቀደሞን በብዝሒ ትወፅእ ዘላ ክሳብ ሕጂ ነቲ መንግስቲ ናይ ሱዳን ናይ ሕሜቲ ኣብ ኬንያ ሓድሽ መንግስቲ ዘቕውም ዘሎ ስዑድ ዓረብ ኩዌት ግብፂ ቀጠር ኩላተን ኣነፂገንኦ ከም ዘለዋ ስኻ እንታይ ዘርእየካ ኢማራት ትደልዮ ዘላን ካልኦት ሃገራት ዓረብ ዝደልዮን ተመሳሳሊ ከም ዘይኮነ ስለዚ ሓንቲ ሱዳን ንክትህሉ እምበር ካልኣይ መንግስቲ ኣብ ኬንያ ዝግበር ዘሎ በተን ሃገራት ዓረብ ጠለብ ደገፍ ይረክብ ከም ዘየለ ሓደ ኢማራት ምስ ግብፂ ዘለዎም ኣብ ብዙሕ ነገር ይፈላለ ኣሎ ልዕሊ ኩሉ ግን ኣብዚኣ ሓንቲ ለንቀነ ትዘውር ዘላ ቪድዮ ክንሪኦ ንኽእል ኢና على أهمية المحور الخاص بتنمية رأس المال البشري والدخول كما ذكرت في شراكات علمية ኣብ ጉዳይ ናይ ኒል ዝምልከት ናፋ ፕረስ እውን ኣውፂዎ ነይሩ እዛ ቪድዮ ብዙሓት ኢትዮጵያውያን እውን የስክሩ የመሓላልፉ ኣለው ከም ሓደ ዓቢ ዓወት ስለ ዝረኣዮም ዘሎ ግብፂ ኣብቲ ጉዳይ ናይ ኒል ተፋሰስ ምስቲ ዲጋ ናይ ኣባይ ግድብ ዝብልዎ ማለት እዩ ኣብኡ ኣማራፂታት ናስኣነት ትኸይድ ከም ዘላ ስለዚ ኣማራፂታት ናስኣነት ክትከይድ ከላ ስቕ ኢሎም ክርእይዎ ከም ዘይክእሉን ሓደጋ እናዓበዮም ይኸይድ ከም ዘሎን ካልእ ምርጫታት ክጥቀሙ ከም ዝኽእሉ ዋላ ኢትዮጵያውያን ግምታት ናቶም ክቡ ጀሚሮም ኣለው ሓደ ካብቶም ብጉዳይ ናይ ግብፂ ኣብ መዓልቲ 10 ግዜ ፖስት እናገበረ ዝኸይድ ኣካል እንተሎ ደሓን ዝኾነ መረዳእታ እውን ዘለዎ ግብፂ እንታይ እዩ ኔክስት ስቴፕ ናታ ብምባል ገሊፁ ነይሩ what is next for Egypt እንታይ ክትገብር ትኽእል according to the diplomatic sources in Cairo Egyptian officials are now scrambling to find a new approach ስለዚ እቲ ዝገበርዎ መንገድታት ይኹን ጥበብ ስለደይ ሰርሓሎም ሓድሽ መንገዲ ንምርካብ ይጓዩ ከም ዘለውን ፀደፍደፍ ይብሉ ከም ዘለውን ግብፂ ይነግር ኣሎ እንታይ ምርጫ እዩ እንታይ እቲ ሓድሽ መደብ ክገብርዎ ዝኽእሉ ገለ ካብቲ ክገብርዎ ዝኽእሉ ኢሎ strengthen military ties with Eritrea. Egypt may try to deepen its alliance with Eritrea to compensate for Somalia's shift towards Ethiopia. ስለዚህ ኣብዚ ሓለፈ ኣብ ኣስመራ ሶማል ኤርትራ ግብፂ ሓደ ኣላያንስ ወይ እውን ሓደ ሽርክነት ሓደ ልፍንታ ቆይመን ከም ዝነበረ ይዝከር ኣብዚ እዋን እዚ ምናልባት ብመንገዲ ብፀቕጢ ናይ ቱርኪ ሶማልያ ምስ ኢትዮጵያ ኣብ ርክብ ዝምድና ክትገብር ከላ ግብፂ እንታይ ዲፕሎማስያዊ ስዕረት ኣጋጢሞ ኣሎ እንድሕሪ ኢልካ እንታይ ክትገብር እያ ምስ ኤርትራ ዘለዎም ሽርክነት ብዝለዓለ ሓይሊ ክሰርሕሉ ምዃኖም እዩ ዝገልፅ ዘሎ ስለዚ ኣብ ኤርትራ ሞር ኢንቨስት ክገብሩ ነቲ ዝምድና ምስ ኤርትራ ዘለዎም ብዝለዓለ ክሰርሕሉ ነቲ ኣብ ሶማልያ ክረኽብዎ ዘይከኣለ ዓወት ሜይቢ ኣብ ኤርትራ ብዝለዓለ ኤርትራ ከምኡ ኢላ ምስ ኢትዮጵያ ዝኾነ ሽርክነት ንኸይትገብር ዕምቆት ዘለዎ ዝምድና ንክገብሩ ክጓየዩ ከም ዝኽእሉ ይብላ ኣሎ ካልኣይ expand naval security operations Egypt may try to increase its military deployment to counter Ethiopia's growing maritime ambitions. ስለዚ ካልእ ኣብ ቀይሕ ባሕሪ ሞር ሓይሊ ባሕሪ ከተንቀሳቀስ ከም ትኽእልን ብዓብዩ ናብ ኤርትራ ገፅካ ዘሎ ወገን ማለት እዩ እዚ ከዓ ኢትዮጵያ መጠን ናብ ቀይሕ ባሕሪ ክኸይድ ሓይሊ ናይ ባሕሪ ድሌት ክገብር እዚ ጀነራል ናቶም ክብሎ ዝፀንሐ ድሕሪ ሰሚዖም ግብፂ ሞር ሚሊታሪ ሰፖርት ናብ ኤርትራ ክትገብር ከም ትኽእል ዝብል ዘረባ ድማ ብወገኖም ብዙሕ ይደጋገም ከም ዘሎ reasonable winning ክኸውን ዝኽእል ኩነታት እውን እዮም ዝዛረቡ ዘለዉ re-engage Somalia diplomatically Egypt could offer economic or military incentives to try and pull Somalia back from Ethiopia's orbit ስለዚ ብካልእ ድማ ንሶማልያ እውን ንኽትምንጭታ ወታደራውን ቁጠባውን
ሽርክነት ሓድሽ ክትፍትን ከም ትኽእል እዮም ዝብሉ ዘለዉ ስለዚ ብኩሉ መንገዲ እቲ ኣላየንስስ እቲ ሽርክነት ካብን ናብን ክንቀሳቀስ ኢና ንሪኦ ዘለና እዚ ድማ ኢትዮጵያ ኣብ ውሽጣዊ ፀገም ዓቢ ውሽጣዊ ፀገም ናቶ ኣብ ግምት ምእታው ኣብ ትግራይ ዘሎ ድዩ ኣብ ፋኖ ዘሎ ድዩ ኣብ ካልኦት ሓይልታት ዘሎ ኩነታት ኣብ ግምት ምእታው ኣብይ ኣሕመድ ነቲ ናይ ኣፍ ደገ ባሕሪ ኣጀንዳ ብትክክል ይደልየሎ ድዩ ኣይደልዮን እኳ ካል እንተኾነ ግድን ክኽተሎ ምዃኑን ካብኡ ወፃኢ ካለ ምርጫ ነታ ሃገር ንምቁፅፃር ክሕግዞ ዝኽእል ከም ዘየለ onto it. Let's say Ethiopia makes its move, a surprise attack. Eritrea's defenses are overwhelmed. Within days, Ethiopian forces occupy Assab. But here's the problem. Seizing territory is easy. Holding it? That's a different war. Eritrea, despite its small size, has one of the most battle-hardened militaries in Africa. And its strategy? Bleed Ethiopia dry. Eritrea's President Isaias Afwerki isn't known for backing down. Instead of a direct counterattack, Eritrean forces could shift to guerrilla tactics, disrupting Ethiopian supply lines, targeting key infrastructure, and turning Assab into a war zone. ሰንታይም ዝብሉ ዘለዉ ገለገለ ፅባት ድማ ምናልባት ኣብይ ኣሕመድ ብቁፅሪ ሰራዊትን ብዝሒ ሰብን ሒዙ መፅዩ ንዓሰብ ብዙሕ ወታደራት ገይሩ ክቋፀረሉ ዝኽእል መንገዲ ይኽእል ዝኸውን ኤርትራ ድማ ፊት ንፊት ከይትገጥሞ ትኽእል እያ ከምኡ ዓይነት ኩናት ይብሉ ኣለዉ ግን ንዓሰብ ክትሕዛ ትኽእል ኢኻ ንዓሰብ ተቆፃፂርካ ንክትቅፅል ከምቲ ንሳቶም ፋብሪካ ዶ ወላ ወደብ ዶ ዝብልዎ ዘለዉ ግን ኢትስ ኢምፖስብል ምክንያቱ ኤርትራ ኣበይ ክትበትከካ ከም ትኽእል ፍሉጥ እዩ ኣብ ዓሰብ መፅኦም ኣይኮኑን ክዋጉኻ ኣነ ናተይ ግምት ከም እዩ ምስ ዓሰብ ክዋጉ ይኽእሉ እዮም ንክከላኸልዎ ዓቕሚ የብላን ኣይብልን እየ ግን ኤርትራ ስትራቴጂ ናቷ ብዓሰብ ጥራይ ኣይኮነትን ብካልእ መንገዲ እያ ክትመፅኦም ትኽእል ስለዚ ንዓሰብ ኢሉ ዝኸይድ ዘሎ ናይ ሰራዊት ናይ ኢትዮጵያ ድሕሪ ናብኡ ገፁ ከይዱ ኤርትራ ብዓሰብ ኩሉ ሰራዊታ ንኢትዮጵያ ክከላኸል ኢላ ኣብ ኮፍ ዘብል ምክንያት ክህልዎም ኣይኮነን ሰራዊት ክህልዎም እዩ እንድሕር ሪኦም በቲ ኩነታት ግን ብካልእ መንገዲ እዮም መጥቃዕቲ ክገብርሎም ስለዚ ርዱይቲ ናይ ኤርትራ ስትራቴጂ ክኸውን ዝኽእል ኣብዚ ንዑ እውን ብኩሉ መንገዲ እዮም ሲናሪዮታት ክገብርሉ ዝውዕሉ ዘሎ ገለገለ ካብታት ትስማዕ ኢትዮጵያና ኤርትራ ምን ታጥቀዋል? የአዲስ አበባና የአስመራ ወታደራዊ ጡንቻ ልኬት አዲስ የጦርነት ነጋሪት እየተጎሰመ የውረድን ውረድ ፉከራው እየደራ ነገሮች እየተባባሱና እየተጋጋሉ ቀጥለዋል። ሁለቱ ሀገራት አሁን ወደ ጡንቻ መለካካትና ምዘና የገቡ ሲሆን ቀጥሎ አውዳሚ ጦርነት ይመጣል በሚል ሙሉ አፍሪካ በጭንቀት እየጠበቀ ነው። ሀገራቱ መሳሪያ እስከ አፍንጫቸው ታጥቀዋል። ጦራቸውን በከባዱ አዘምነዋል። ሰላም የተወደዳችሁ የሰሞነኛ ወዳጆች፣ ኢትዮጵያና ኤርትራ ግንኙነታቸው መሻከር ከጀመረ ከራርሟል። ዳርጋ ከምዚ ናይ ወታደራዊ ገይማት ዝዓይነቱ ብዙሕ ውረድ ደይብ ሓጎስጎፅ ሓበሬታ ብዛዕባ እዚ ዘሎን ዘየሎን ብዙሕ ሓሸውየ ኢና ንሰምዕ ዘለና ንኩሉ ምስምዑ ግን ምእማን ልዑል ጥንቃቐ የድልዮ እዩ ነዚ ዘረባ ንሰምዖ ዘለና ኣነ ክትኣምኖ ልዑል ጥንቃቐ ከድልየካ እዩ ኣብዚ እዋን እዚ ዝያዳ እቲ ዝብልዎ ዘለዉ ኣፅዋር ተገለዶ ድብልዎ ደለዉ ወላ ሓንቲ መበገሲ ክህልዎ ባለው ኪሎግራም ድሮን ምድብ በቅርቡ ሀገረ ኤርትራ ከሩሲያ 12 አደገኛ መሳሪያዎችን እንደታጠቀች የተነገረ ሲሆን ከመሳሪያዎቹ አንዱ ደግሞ አደገኛው ዛላ KYB ድሮን ነው። ድሮኑ እስከ 3 ኪሎ ግራም የሚመዝኑ ፈንጂዎችን በመሸከም በሰዓት ከ80 እስከ 130 ኪሎ ሜትር የመብረር ቀደም ብላ ሩሲያ ብሓፈሻ I don't believe in any word ካብዚኣቶም ዝመጽእ ግን እቲ ግምታት ኤርትራ ከም ዘለዋ ድሮናት ኣለዋ ክብሉ ከሉ ጽቡቕ እዩ ብዛዕባ ኤርትራ ሓሶት ኩሉ ግዜ ምስ በሉ ስለ ዝኾነ ከምዚ ዓይነት ሓይሊ ናይ ኤርትራ ዘንፀባርቕ ሓሶት ግን ኣይፀልኦን ያኔ ምክንያቱ እቲ ካልእ ዓይነት ሓሶቶም ኢና ፀሊና ዘለና እምበር ከምዚ ዓይነት ሓሶት ኣይፅላን እዩ ኤርትራ ኣይትገዝእን እያ ወይ እውን ኣየብላን ኢልካ ትዛረበላ ሃገር ኣይኮነትን ከምኣቶም ፈካሪት ሃገር ስለ ዘይኮነት እምበር ኤርትራ ክትገብሮ ትኽእልን ዓቕምናታሲ ብቐሊሉ ከተርኢ ትኽእል ሃገር ኣይኮነትን እቲ ኩነታት ምስ መፀ ግን እንታይ ክኸውን ከም ዝኽእል ካልእ ኣርእስቲ እዩ ኦኬ ኣብቲ ፖለቲካዊ ገፅ ንኸይድ ለመውረር አሰብን ለመውሰድ ተዘጋጅተናል ይላል። እንግዲህ የብልጽግና ካድሬ ምርኮኞች እና መስፍን ፈይሳ ካልዘመተን እያሉ ነው። መዝመት ትችላላችሁ። ኢትዮጵያውያን ግን አሁን ላይ የወረረን እየገደለን እየፈጀን ያለው በድሮን ጭምር አማራ ምድር ላይ ዛሬም ድረስ በግፍ እየገደለን ያለው የብልጽግናው ገዳይ ጨፍጫፊ ወራሪ ኃይል ነው። በአፋጣኝ ኢትዮጵያ ውስጥ ያለው ሁሉ ጦርነት መቆም አለበት። سعودي صبغ زربايو أبي أحمد نت كوينات مس إثيوبيا مس إيرترا كوينات نخد جبر بجوبو زجبرو زلو بروباغندا نابوكن أتجيبلناني بلو بفلايتنا يا محرا تولاد زخونة كم عينات مرجزي زمرت زلو سلمتاي نعناز قتلنا زلو شعبي يكونن ويون إيرترا يكونن قتلنا زلا بدروناتن بمسائلاتن غير قتلنا زلو نزبنا
ዘጥምዮ ዘሎን ዝጭፍጭፎ ዘሎን ልክዕ ከምታ ኣብ ትግራይ ዝገበርዎም ኣብ ኣምሓራ ዝሃርም ዘሎ ሻዕብያ ወይ ኤርትራ ኣይኮነን ናይ ዓቢ ስርዓት እዩ ስለዚ ናይ ዓቢ ስርዓት ባዕሉና ጨፍጨፎም ከሎ ሻዕብያ እዩ ከምኡ ዝገብረልኩም ዘሎ ባሕሪ ከማልሰልኩም የኢሉን ኩናት ክወስዶም ከም ዘይኮነ ብሓፈሻ ኣብይ ኣሕመድ ሰራዊቱ አንቂዱ ናይ ኤርትራ እንተኸይዱ ፋኖ ነስመራ ንኣዲስ ኣበባ ገጾም ክቀዳደሙ ምዃኖም ፍሉጥ እዩ ስለዚ ከምኡ እዮም ዝፅበዩ ዘለዉ ሰም ከም ገለ ኢሉ ሰራዊት ሒዙ ንኢትዮጵያ ንኤርትራ ገጹ እንተድፍትን ነይሩሲ ንሕና ድማ ብኮ ተፈጢርልና ና 4 ኪሎ ከድና ኣብ መንገዲ ክንተሓላለፍ ንኽእል ኢና ዝብሉ ኣለዉ ወላቲ ናይ ትግራይ ሓይሉ እውን ከምኡ ዓይነት ካልኩሌሽን ብመንገዲ ትግራይ ከይኮነ እቲ ኩናት ዝፈርህ ዘሎ እምበር ብካልእ መንገዲ ትሕሪ ኮይኑ ንሱ እውን እስትራቴጂ ናቱ እንታይ ክኸውን ከም ዝኽእል ፍሉጥ እዩ ስለዚ እዚ ዘረባ እዝን እዚ ኩነታት እዝን ስለ ዘሎ ብዛዕባ ኢትዮጵያ ክንዛረብ ከለና ብፍላይ ኣነ ኣይምልስን እንዲ ኣብ ትዊተር ይኹን ኣብ ፌስቡክ ኣይምልስን እየ ዋላ ብዙሕ ዝሕርቕ ዘረባ እንተርየ ኣይምልሰሎም እየ ብቐጥታ ኣብዚ ቻነለይ ዝዛረቦ ነገራት ኣሎ ግን ንህዝቢ ክፀርፍ ኣይደልን እየ ነቶም ፖለቲካውያን ኤሊት ነቶም ዘራስኑ ዘለዉ ንዖም ኢኹም ክትምልሱ ዘለኩም እምበር ንብሙሉእ ህዝቢ ኢትዮጵያ ምፅራፍ ንኤርትራ ካብ ሓልዮ ዝተበገሰ ጥራይ ዘይኮነሲ ከም እስትራቴጂ ጌጋ እዩ ኢትዮጵያ ኣብ መንጎኣ ብዙሕ ፖለቲካዊ ፍልልይ እንድሕር ኣሎ ንኩሎም ብሓደ ብምፅራፍ ሓድነት ክትፈጥረሎም የብልካ እዚኣ ማንም ኤርትራዊ ክድንቀቐላ ዘለዎ ነገር እንተላሳ እያ ምክንያቱ ንሳቶም ብዝተፈላለየ መንገዲ ከምዚ ገይሮም ንኤርትራ ከዳኽምዋ እዮም ዝፍትኑ ኤርትራ 3 ሚልዮን ካብ ዝበሃል ጥራይ ንሕና 15 ሚልዮን ንበሃል ነርና 28 ሚልዮን ነርና 67 ሚልዮን ኮይና 10 ሚልዮን ኮይና ናበሉ ነዚ ፈኸራ ብየማንን ፀጋም ትርእይዎ ኣለኹም ኢኹም ሓደው ኤርትራ 3 ሚልዮን ዲ ህዝባ 4 ሚልዮን ህዝቢ ኤርትራ መንግስቲ ኤርትራ ቁፅር ናይ ህዝቢ እውን ስታቲስቲክስ ከካይድ ክኽእል ኣለዎ እዚ ብርግፅ ኤርትራ ቁፅሪ ህዝቢ ናታ ክነገር ክኽእል ኣለዎ ብዝሓለፈ ኣብ ዩኤን ኣብዚ ናይ ሂማን ራይትስ ሪፖርት ክወሃብ ከሎ እውን 4 ሚልዮን ህዝቢ ዘለዋ ዝብል ብወኪል ናይ ኤርትራ ከምኡ ዝብል ቁፅሪ ሰሚዐ ነይረ ስለዚ ኤርትራ ስለምንታይ 4 ሚልዮን ጥራይ ኮይኑ ህዝባ እንድሕሪ ከምኡ ኮይኑ መንግስቲ ኤርትራ ሓደ ዓብይ ጎስጓስ ክገብር ክኽእል ኣሎ ዊ ኒድ ፒፕል ህዝቢ ናይ ኤርትራ ስለምንታይ ክባዛሕ ዘይክእል ዘሎ ማለት ንስደት ዝወፀ ብዙሕ ኣሎ ኣይ ኣንደርስታንድ ግን ህዝቢ ኤርትራ ንክዋለድን ንክባዛሕን እውን መንግስቲ ካምፔይን ክገብር ክኽእል ኣሎ ከምዚ ናይ ምዕራባዊ ዓለም ስቱፒድ ዝኾነ ፖሊሲ ፋሚሊ ፕላኒንግ እናበሉ ሰባት ካብ ውላድን ካብ ካልእን ክህድሞም ዝፍትኑ ዘለዉ ከምኡ ዓይነት ፖሊሲ ኣብ ኤርትራ ቦታ ክህልዎ የብሉን ሰብ ክፋረ ክኽእል ኣለዎ ህዝቢ ኤርትራ ክበዝሕ ክኽእል ኣለዎ ብፍላይ ነቲ ኣብ ገጠራት ዘሎ ኣብዚኣ ፅቡቅ ጌረ ከብርሃልኩም ኣብ ገጠራት ውላድ ሃብቲ እዩ ቃል ብቃል እየ ዝብለኩም ኣብ ገጠር ዘሎ ህዝቢ ውላድ ሃብቲ እዩ ስለምንታይ ግራት ተለካ ጀርዲን ተለካ ከብትን ተለካ ጣል ተለካ ውላድ ሃብቲ እዩ ነዚ ኩሉ ሃብትኻ ማነጅ ዝገብር ውላድ የድልየካ ስለዚ ኣብ ከተማ ምናልባት ኣብ ገዛ ክራይ ዝቕመጥ እሞ ኣቦ ጥራይ ሰሪሑ ደመወዝ እቲ ተኮይኑ ውላድ ሃብቲ ኢልካ ክትእምኖም ኣይትኽእልኒ ኢኻ ምክንያቱ ናይ ገዛ ክራዩ ናይ ትምህርቱ ናይ ክዳኑ ናይ ገለመለ ክገብር ከሎ እቲ ኣቦ እቲ ውላድ ድማ ብጀካ ትምህርቲ ከይዱ ምምፃእ ካልእ ኣበርክቶ ዘይብሉ ተኮይኑ ከቢድ እዩ ትኽእል ኣብ ገጠራት ግን ከባቢ 70 ዓመታዊት ህዝቢ ኤርትራ ኣብ ገጠራት እዩ ዝነብር ሓሪሱ እዩ ዝነብር ስለዚ ውላድ ሃብቲ እዩ ኦፍ ኮርስ ይርዳእኒ ኤርትራዊ ስለ ዝኾንኩ እቲ ኣገልግሎት መኻቲ ኣብ ወራራት መኻት እቲ ኣብ ግንባራት ኮፍ ምባል ነቲ ወላዲ እውን ንክወልድን ብዙሓት ቆልዑ ንከምፅእ ከየተባብዖ ይኽእል እዩ ምክንያቱ ወሊዱ እውን ዕርበይን ዝተርፍ ኮይኑ እዚ ኦፍ ኮርስ ፅልዋ ከም ዘለዎ ይርዳእኒ ኣነ ወፃእተኛ ኣይኮንኩን ጉዳይ ናይ ኤርትራ ይርዳእኒ ግን ስቲል መንግስቲ ኤርትራ ካምፔይን ክገብረሉ ዝግባእ ነገራት ኣሎ ክደፍኣሉ ዝግባእ ከም ኣጀንዳ ክፀዓረሉ ዝግባእ ኣጀንዳ እንተሎ ህዝቢ ኤርትራ ክፋረ ፀቕጢ ክንገብር ክንክእል ኣለና ድፊት ክንገብር ኣለና ሞቲቬት ክንገብር ክንክእል ኣለና ምክንያቱ ህዝቢ የድልያ እቲ ሃገር እዚኣ ደገ ዘሎ ህዝቢ ሙሉእ ብሙሉእ ኣብ ኤርትራ ኣትዩ ኣብቲ ቁጠባ ከበርክት ትኽእል እዩ ክሓርስን ክጉልጉልን ይኽእል እዩ ኢልካ ክትዛረበሉ ትኽእል ኣይኮነን ምክንያቱ ክንደይ ካብኡ ምቾት ለሚዱ ዘሎ እዩ ኣብ ኤርትራ ከይዱ ምቾት ይክፅበ ዝኽእል ብጀካ ሓደ ሓደ ነቲ ሃገራዊ ኩነታት ተረድዩ ዝገብር ዘሎ ስለዚ ህዝቢ ኤርትራ ዝያዳ ክደፍኣሉ ዘለዎ ኩነታት ኣለውን እዚ ንሳቶም ንፈኸራ ኢሎም ዝጥቀምሉ ዘለዉ ህዝቢ ኤርትራ ንክፋረ ኢትዮጵያ ዝኩሉ ኣብ ገጠር ዘሎ ፅቡቅ ምቾት ስለ ዘለዎ ወይ መናሃብሮ ስለ ዘለዎ ኣይኮነን ጀስት ንሳቶም ነቲ ቁፅሪ ህዝቢ ኣይ ዶንት ቲንክ 110 እውን ዝበፅሑ የጋንንዎ ስለ ዝኾነ እዮም ኤርትራ እውን ወላ እውን እንተደየለ ናይ ምግናን ቁፅሪ ክትጥቀም ክትክእል ኣለዋ ምክንያቱ ልዕሊ ዓቕማ እውን ክትገብር ስለትኽእል ሕጂ ንእሽተይ ኣብዚ ሰሚዕና ኣብቲ ናትና ጉዳይ ክንሰግር ኢና እንትና ያቀረብከው በቃሉ ተጣምረው የዚህ የታጠቁ ኃይሎች እነ ህወሓት ፋኖ ወይም ኦላ ተጣምረው ቢታገሉና መንግስትን ቢያስወግዱ ስተት ነው ወይ ያልከው ነገር አለ እኔ ስተት ነው ብያና ምንም እኔ በእነሱ ትግል ስልት አላምንም ዘላቂ የሆነ መፍትሄ ያመጣል የሚል እምነት የለኝም በተናጠልም ይታገል ተባብሮም ይታገል
በትጥቅ ትግል ኢትዮጵያ ውስጥ ዘላቂ የሆነ ሰላም ዘላቂ የሆነ መፍትሄ ይመጣል የሚል እምነት የለኝም። ነገር ግን ብሓፈሻ እቲ ዘረባ ዘሎ ኣብ ኢትዮጵያ እቶም ብዝተፈላለየ ወገን ፋሕ ኢሎም ዘሎ ሓይልታት ብሓደ ኮይኖም ክሰርሕሉ ዝኽእሉ መንገዲ ኣሎ ዶ ዝብል ንሱ ኣገዳሲ ባእታይ ወላ እውን ሕጂ እዚ ንሪኦ ዘለና ዓበይቲ ሚድያታት ናይ ኢትዮጵያ ብሓደ ተኣኪቦም ከምዚ ኢሎም ክሰርሑ ከለዉ እውን ሓደ ኣገዳሲነት ዘለዎ እዩ። ኩላቶም ተፃራሪ ፖለቲካዊ መርገፂታትን ኣካይዳታትን ዘለዎም ሰባት ብሓደ ክውገኑ ንርኢና። እዚ ድማ ንኤርትራውያን ሓደ ስቴትመንት እዩ። ብፍላይ እቲ ኣብ ኤርትራዊ ኣብ ደገ ዘሎ ትሪዮ እቲ ተቃዋሚ እየ ዝብል ብዝኾነ ይኹን እቲ ሃገራዊ ኤርትራዊ ብፍፁም ክቐርብ ዘይፍትን ምዃኑ ይሕዝነካ ካብ ምስ ኤርትራዊ ሓዉ ክመክር እቶም ኤርትራውያን እየ ዝብል ካብ ምስ ኤርትራዊ ሓዉ ክመክር ምስ ጓና ኢትዮጵያዊ ክመክር ዝመርፅ ክትርኢ ከለኻ ኣብይ ኣሕመድ ኣብዚያ ስቴጅ እዚኣ እዚ ጀነራል ዝብሎ ፀንሐ ንኤርትራ ክወርድ ምዃኑ ዝነግር ዘሎ ምስ ኢትዮጵያ ክሰርሑ ግን ዝሓስቡ ዘለዉ ኣለውና። ስለዚ እቲ ደረጃ ውድቀት ናይቲ ተቃውሞ ተባሂሉ ዝግለጽ ናይ ኤርትራ ኣብዚ እዋን እዚ ነቂሑ ኣብ ጎኒ ህዝቡን ሃገሩን ክኸውን እንተደይመሪፁ ናይ ብሓቂ ተስፋ ዘለዎ ተቃውሞ ከምዘይኮነ ወይ እውን ንሓዋሩ ብህዝቢ ኤርትራ ተቐባልነት ክረክብ ዝኽእል ተቃውሞ ከምዘይኮነ ንኩሉ ንፁር እናኾነ እዩ ዝመፅእ ዘሎ። ቢካዝ ኣሲምፕል ዛት እቲ ንሪኦ ዘለና መድረክ ናይ ፖለቲካውን ወይ ገለመለን ኣይኮነን። እዚ ርኡይ ዝኾነ ሃገር ክወርድ ዘለ ሓይሊ ኢና ንርኢ ዘለና። ሕቡራት መንግስታት ዝጥርር ድንበር ዝጥርር ኣብ ማፕ ዲሊሚኔሽን ምስ ተቐበለ ኣብ ባይታ 20 ክንደይን ዓመት እዩ ገይሩ ስለዘይተሰማማዕና ሕዚ ኣነ ኣትየዮ እዩ ዝብል ዘሎ ኢሳያስ። ኣይ ሕጋውነት ንክህልዎ እምበኣርከስ እቲ ሕቡራት መንግስታት ተቋቒምዎ ዝፅበ ዘለዎ ተጋጊኻ ሓሲኻ እኳ ይበሃልን ኮይኑ እምበር ኤርትራ ንስኻን ኤርትራን ስለዘይተረዳዳእካ ኣይኮነን ነቲ ብይን ይግባይ ዘይበሃሎ ክትቅበሎ ስለዘይመረፅካዩ ሳብ 2018 ናው ኮፍ ኢልካ ነርካ። ስለዚ ጠምዚዝካ ናይ ምዝራብ ክእለት ኣለዎም። እዚኣ ድማ ምእራም ድማ ስራሕና እዩ። ስለዚ እቲ ዝተዋህበ ብይን ዲስካስ ክትገብረሉ ተፍቅድ ኣይኮነን ነይሩ። ይግባይ ዘይበሃሎ ውሳነ ነይሩ። ተሰማሚዕካ ኢኻ ድማ ኣብቲ ቤት ፍርዲ ከይድካ ጭብጥኻን ዶኩመንትኻን ሒዝካ ከይድካ ስለዘይነበረካ ድማ ንኤርትራ ተበይኑ እሱ ድማ በቲ ዲጂታል ዲማርኬሽን እውን ስለዝተገበረ ብኮኦርዲኔትስ ዲማርኬት ስለዝኾነ ከም ናይ ካልኦት ሃገራት ዶብ ኤርትራ መሬታ ትፈልጥ እያ ሓሸውየ ንክትገብሩ ግን ትጥቀምሉ ቃላት እዩ። እዚ ኣገይን መምላስ ኣገዳሲ ኣብ ሕቡራት መንግስታት እኒሄ ኮሚቴ ሓደ ጃፓኒስ ዝመርሖ ኣብ ዝኾነ ሰዓት ተፀዊዑ መፅኡ ዝጥርር ስለዚ ኣነ ሕዚ መንግስቲ ትግራይ ወይ መራሕቲ ትግራይ ተዝኸውን እንካብ ዝኾነ ነገር ዘለዓለም ምድግጋም ኤርትራ ቦታና እኒሄ ኤርትራ ከምዘይውፁልና ዝብል ንዘይውፅኦ ሓደ ተጋሩ እንታይ ይብሉ ጦርነት ስለ ዘካየደልና ሕዚ ኣልጀርስ ፈሪሱ እዩ ግዛዕ እዩ። ኣብዚ ኢና ክንሓስብ ዝግበአና ወይ ኣልጀርስ መሰረት ጌርካ መንግስቲ ኢትዮጵያ እውን ተቐበሎ ትዝበለፀ ዝኸውን ኣብ ሰላማዊ ግዜ ይህን ምሂን እናበልካ ከምቲ ቀደም ዝበልናዮ በታክስያ ናብ ክልተ ካብ ዝምቀል ከምዚ ካብ ዝብል ህዝቢ ኤርትራ ኮይኑ ናባና ዝመፃ ቁሸታት ኣለዋ ትሰማማዕ መማረፂ እንተሲእንካ ግን ጠርሮሞ ህዝብኻ ናባኻ ይምፃእ ናብ ኤርትራ ዝኸይድ ህዝቢ ኣይትፈቅድን ትሕዚ ዝኒሄሉ ሲኦል ቅፅለ ይኽእል። ኤርትራ እንታይ ይብለሉ ሕዚ እቲ ኣልጀርስ ፈቐደልና ኢና ሒዝና ይብለሉ ኣይፈቐደልካን ፈቒዱልካ ኢልካ ክትከራኸር ንጠርሮ እንትልካ እዩ። እዚ ዝሓስብ ኣካል ግን ኣብ ትግራይ ዘሎ ኣይመስልን ስቑ ኢሉ ኣብ ናትኩም ከይህሉ ክእል እዩ። ኤርትራ ግን ዶብናታ ብኮኦርዲኔትስ ከም ትዛዘመ ኣካል ናይቲ ቤት ፍርዲ ዝነበሩ ብመሰረቱ እውን ኣብ ባይታ ንኸይትግበር ዝዓብዩ ዝነበሩ ሰሚዮም ዲስካሽን ዝበሃል የለን። ዲስካስ ጌርካ ተዘራሪብካ ክትረዳዳእ ስለዘይከኣልካ ካብ ቤት ፍርዲ ከይድካ ተዋጊእካ ቤት ፍርዲ ከይድካ ቤት ፍርዲ ድማ በቲ ዘሎ ታሪካዊ ሰነዳት ጭብጥታትን ኩሉ ርዩ ሓንሳብን ሓዋሩን ይግባይ ዘይበሃሎ ውሳነ እንድሕር ይብካ ተወዲኡ ኣሎ። እቲ ውሳነ ድማ ብኮኦርዲኔት ስለዝኾነ ኤርትራ ናብ ዝግባእ ቦታ እያ ዘላ ዝኾነ ይኹን ጭብጢ የብሎምን ዲስካሽንን ሓሸውየን ስለትመርፅ ድማ ኩሉ ግዜ ዘረባዚ ሕሉፍ ሓሊፎም ግን እዚ ኳይት ዘረባ ናይ ኣድበል ኣምፅኦም ነይሮም ተሰነይናት ናይ ኣድበል ኣምፅኦም ነይሮም እናቱ ሕማም ሒዙ ዝመፀ ፅዋይ ጀሚሮም እቲ ፅዋይ እንታይ ነይሩ ኤርትራ ኣዲያ ኢትዮጵያ ሶማልያ ኣዲያ ኢትዮጵያ ዝብል ፅዋይ ጀሚሮም ኣብ ኣፍሪቃ
كابتن قداموت هاجز قمت إيرترا إثيوبيا بدحري قيمة أنت دا عدن قولنا لخوينو هاجرات نحن يناديهم بنكم زبا قويهم مطوع ويحيزهم ماز مطوع قوام تأشمت بالعزي ديمقراسي أب إيرترا ديمقراسي لنا ديمقراسي انتاي التسيراك زي انترفيو زي بتعمل في الاتياغ تكون بحكي بسول زخونة كيلانا إيرترا بتاريخاوي مسرد زلو مصحف زحافي ناي بحكي قال كابتم أقد استمهوراتنا إيرترايو زي انترفيو زي ما كاب أول كنت متصبيها لنا حجي نابتي تحت هاجراويان كنسجر اسمرا زلو سرعات حانسا زي كونس بتدقاقامي كبرتاتنا شيطو بالعلاونتنا تسقويتو نلعلاونتنا واقع داقا يأتيو فتينو زي سلطو سرعات هقدفن دقفتن دا أمبر دنبا تقاومو هايكونا لذي دنبا تقاومو سخف كبلو يقولون يزب الآن زي سرعات هقدف نتا هاجر كشتا لولاو نتا كشتا انتز دلنيرو من تتوابيلو وزب الحتو رايحتو سيمبل بريزنت سياس ويون هقدف نير تراكشت عن تزدل نيرو أين حيلي تتوابيلو أي تشت وان يخم يلزم مقوتهم مني نيرو أتي حتو ب أبكتشن عصرت شو مت عصرت شعة إذا زربا زخ زربا خلو ما زربا رأسي نيرو أتيزق برزل برس ممع سلدير أنا يو هاجرت شيت على زبل حساب نيرو نبريزنت سياس ويون هقدف دا من تتوابيلو أي تشت تايلو كشت عن تزدل نيرو كشت وسينو نيرو تزخون كنتاي باسو مع العجي ويون تي نمشات تخون نيرو تواجدي دي تسمع خير من دبازلو سلازي again هذا تاونكو كابتا زرباناتهم كل عنت ويون argument ويسنا مقود زلا انتاي كتبل تغل ايرترا زغبرت تسمع وعول سلدير عنايو انتاي مخاني فلتنا قيل كاك تزارب تخليخا نتهاجر كشت عيدل نيرو ويقلك يبلا نيرو ندحر خوينو قد كشت انت زدل تزق على لي نيرو دشيت ازلو هاجرات كونر لنا امارات دغزن زل هاجرات كونر لنا بكبابينا امارات كوب حسباتي نيريو منقس إيرترا كشيء زدل الحجر كم زي كونه بزي خاطري تحقبري مرات وزي كابيرترا أكشد دوسو مغنياتنا نس بس هي اللغو أدلاي سلا زي كونه بل سلازي إتي منقسي هاجرو ترنيش دي كفان لي هاجرون كشيء سلا زي دلي that's why دما عبيت هاجرات بيرترا كاتو زي كله زلو أبكالوت بقليلو خجوز سلا زغولو مجابريات منقس سلا زلو أبكالوت كيدهم دليتهم كقبري خلا بيرتراجن دليتهم نخجبر زفكت منقسي يلن بتخكل معرينا خوين كتسرحتو خوين كير ويلكم كابا حليف كاغن اتا ابكال زلمت كاي يلنا ابزز بالمنقس سلو زليو اتوم كالوت هاجرات بيرترا بقليلو كاتو زي كله ناي موداتا بزاغير حالفه خا بول كاي انترفيو غيره نحنا بإرترا غيرنا ناب شعبيا خم مرات نري نخيل اندينا زبل حتو دما سناي وعلت ناي برغدنا حمدو كغلص نيرن تاريخ ناي برغدنا حمدو كغلص نيرن سلازي حج شعبيا حمدو مجمرتا استرغاغت تغايو زلي نعاي تقالف نعايو وقع خفيلو نزازر باكوي شعبيا يمطو يماز بلنا زلو قريصوم نتناتنا زربا وسيدو برغدنا حمدون حزب تግራዩ ዝቃለስ انا تاريخنا 4 ዓመት يزغلص نيره حزب تግራዩ ይቃለሳሉ ዝብሉን የለ حمدو مجمرتا استرغاغت تغايو زلي نعاي تقالف نعايو وقع خفيلو تقرنيا من البات كالي ترقومن تلوا كالي ترقومنا تقرنيا زرداكم تلوهم ناباهم نقات فاسا زربا نيامانن تقامن كهدمي دفتن دلوغن I'm sorry that's not gonna happen كمو كقاتم كم زي كل نقرأ من قدي كل تاريخاويان فيديو تاتكا كنسمع اسكيزيا رايو قليغو سبات دي فلتا سلوزلو حنت صحفتي زرحب كويازيا اب منقست بريطانيا اباي بريطانيا مالتيو the institutional infrastructure that were deliberately destroyed in this way include منقست بريطانيا نيرترا نبدخام إيرترا نفدريشن مس إثيوبيا نخطأتو حدا كابتي حناك فديلو نسلمتا نيرترا صلاني روزي بريطانيا زبحال حنت كابتي زتقمولاك قال ابتي كوينات ناي نيرترا نخاتو انصار طليان ويان زغبرو زنبره كوينات ايرتراويان مستليان سلو زنبره سراويت بفصم عدل كل يوم يزبحال
أزيم حيالا توقعت سلوزنا بري إيرتراويان شعون إنجليز بزح واقع سلوز أخفل ومستعوت وبنزي هاجر زيا كندم ساينا زبل فخرة حيزوم مزيوم دات واي يوم دمان إيرترا كبدلي لهم كم سرتو كبقصو زمرتي لهم نعبنت دايما دايلهم زقبروا قبنات ريو إذا حدا معلت إيرترا أبا فينش عاد إنجليز كتعتم خانا ويون نزيوم بفينشهم قلت كابيت فرد موسات كله مخان فلتو 75 building naval base ونابنت قال كابتي deliberately destroyed زعنوا نقرات كنرينا 75 ناي naval base هنساتات ناي naval base اب مساوا زنبرو زز نساتهم زبلاشوا ومن زشت ومن زعنوا ومن ان نردلنا designed to accommodate 1000 soldiers was destroyed نحد شح sailors sailors نحد شح جلابون ناي سيل كوبنا بحر خدو زخل زنبره كم زعنوا دايما دايلم إيرترا نغيلوا زعنوا ويزي. The station include 500 bed hospital. حمشت 100 عراض زنبر hospital يعني يوم أبتبوتاتي أبتبيز هذا نافل بيز مالتيو. فيهم تانكس تانكتات كم زعبيتي هنجرات ناي نداد زحزو مالتيو جنتات مالتيو. generators ناي موتور جنريترات كم زعنوا refrigerations نعاسا يخون كالي refrigeration كم مزحالك كون زخل زنبري equipments كمون warehouses and other facilities كبيرترا كم زعنون كم زبالاشون كم زقبرو اتكوسات زخل بمول وسيدهم نعدهم دوسدوا كالي دما نبعال باكستان دبو أفريقيا كينيا السودان هياب يهبو خمس نبرو نابنت the cement factories at Massawa and Zula a small airport a floating containers and 2 large and small cranes 500 fuel tanks a potash factory, etc., were dismantled and sold. English وسيدا نابكالوت هجرات تشوتو إن أنرزلنا. نابنت ناي فابريكا ناي سمينتو أو زنبرة نشتى إيربورت زنبرة floating containers أبماي كان سافوفوز غلوز زنبرو كونتينرات كلت 2 large and small cranes كلت عبيتن ثلاثة ناشو كريناتن حمشت 100 فيل تانكس حمشت 100 ناي ندادي مخازينوتاتن ناي بوتاش فابريكا زياتن كابت بوتاتن تنقيلا زتشت عين نإنجليز نمتقع مالتيو. The radio station at Asab and the salt factory radio station at Asab زنبري ناي عصا فابريكا زنبري 300 railway wagons ناي منقد بابور زغون واغنات زنبرو كمون imported equipment to connect أغردات with Gondar by the rail were sold. سلازي واغونتاتن ناي منقد بابور نا أغردات مس غوندر حجر قال لك نكتعزوا وسيدو مزنبرو وسيدو كم شطو. The 75-kilometer cable car that connected Asmara to the port of Massawa was sold. التناي تلفريكا كابسمرا نبات زخيت زنبري وسيدوم كم شطو كتفلتو تقول لكم. The 75 cable car that connected Asmara to the port of Massawa was sold. كمون 7 كيلومتر اوكي لكم ثانيه كابسمرا equipment installed in Bisha for gold mining as well as fish processing and transportation facilities was removed. More than 600 small and large industries moved from Eritrea to Napkalut Hagarat كم زخيت. سلازي أبيشا عندنا أنا ورك نخبر أتيزنا برا كل مسألة إتات كم سرقون قليين وسيدوما قليهم لما نابكالك كم زشتوا كبابي شدش تميتي عبيتن عشتون فابريكاتات كبيرترا توسيدن نابكالوت هجرات كم زجازان نبعدهم كم زجازان كم زجبرو 10 عامات إيرترا جزي وانش أكوين وان ترى كونس إيرترا سيستماتيك على نخدكي دخيت دخا هجر مسكونة شعو مس إثيوبيا فدريشن غير كتت أساسرا قبول كون خلينا مبال زجبرايو سلازي إنجليز بهالهجر زخون إيرتراوي هذا معالتي نزي أبيت فردن أما جبايان وسيتكا نايزو خلو بمليونات زتمن حبتنا إيرترا زسرقة هجر سلازخونه حتى تولز جبايو تليان قداك ندي سريحي ولا كبزع قعوي كبيرتران توسده سريحي نيريو 5 سنتيم زي جبرة تكال منقسنا عند إنجليز لو مي أبقى ولا وزعت زلوا ويدا أبقى ولا وزعت زلوا خندينا كيك حسن نمبر نزي ما نم إيرتراوي كسعتوز جباي كونن نزي عطوم نايك بعال زي عطوم مجابريا كونز زلوا دما زخون إيرتراوي كردون كم كتون زلويو بحفشة إيرترا من سي إيرترا نزي نجارزك فلت خلالو من سي إيرترا أكتيف لكسر حلو يكلم مغنياتو نابزيتاتا تكويرو نكسر عدل زب الجداد عصوان مدرخ سلدي فترة لكسر على كلنيو الزنا جرات زجن جزية يوسد دهر 10 عامات يكون دهر 10 عامات زمس زلوا ولده كم حدا أكاد سرعو جيرو كجبر لوزي
መንግስቲ ናይ ብሪጣንያ ዝገበረ ጥራዩ መንግስቲ ኢትዮጵያ ዝገበረ ድማ ኣብ ካልእ ሊስታታት ኣለኩም ኣብ ካልእ ግዜ እውን ኣቅሪባ ነይረ መስለኒ ኣብ ኤርትራ ድማ ዶኩመንት ስለዝኾነ ኣብ ካልእ ግዜ ክንሪኦ ንኽእል ስለዚ እቲ ንኡስ ወለዶ ናይ ኤርትራ ኣብ ልዕሊ ኤርትራ ዝተፈፀመ ገበና ፅቡቅ ገይሩ ክርድኦን እቲ ዝተገበረ ድማ ሓደ መዓልቲ ክሕተትሉ ምዃኖምን ክፈለጥ ይግባእ እናበልኩ ናይ ሎም ኣርእስቲ ኣብዚ ክውድየ ፕሊዝ ላይ ግበሩ ሰፖርት ግበሩ ደገፍ ክምሃቡ ነዚ ድማ ናብ ካልኦት ከም ዝባፅሕ ግበሩ እናበልኩ ናይ ሎም ኣርእስቲ ኣብዚ ክውድየ ምዛ ጠምቲ ደርፊ ገትፈኩም سلم قيح كيتمتا عاتر نوح كيتمتو بقى خير إلي محمدي هو ناس بحري عتمنيو تاريخ زرس تايقينيو زي والعزق وسح تيو وصلو العشاقي وصلو إذا خزبس عمو تقول يزلو عمو قلبو نوى عدي عدي لالو صفحة كلها دمي بحري تاريمي عمو قلبو نوى عدي عدي لالو صفحة كلها دمي بحري نبيني